ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ርሑስ ዓመተ 2023 ንመላእ ህዝቢ ኤርትራ ኣብ ውሽጥን ወጻእን እናተመነና፣ ሎሚ እምበኣር መበል 48 ክፋል ሕክያ ወዲ ኸረን ንቕጽል ኣለና። ክትከታተሉ ብኣኽብሮት ንዕድም። ወዲ ኸረን፣ ርሑስ ሓድሽ ዓመት። መርሓባ ዮናስ። እንቋዕ ደሓን መጻኻ። እንቋዕ ደሓን ጸናሕካ። እወ። ርሑስ ሓድሽ ዓመት ግበረልና። ብሓበራ እንቋዕ ካብ ዓመት ንዓመት ከም ዝጽንሓና ዮናስ ዓርከይ ምስ ኩሉ ህዝቢ ኤርትራ። ሕራይ፣ ብተደጋጋሚ ንብሎ ኣሎ። ታሪኽ ዝወዓለ ይነግር። ከምቲ ዝግባእ ይንገረሉ ድዩ? ብዙሓት ገዳይም ካብ ዝለዓለ ጽፍሒ ዝነበሮም ኣብዚ ዓመት እዚ ብሕማም ተሰውኡ ኣለውና። ብዙሓት ኣለዉ። ሕጂ እዚ ከተሓሳስበና ዝግባእ እንታይ እዩ? ኣዘንትዮም ዶ? ሰኒዶም ዶ? ገዳይም እዮም። ብዙሕ ውረድ ደይብ ዝሓለፈ ጉዕዞ ናይ ናጽነት ኣሎ። ብዙሕ ተሰግረ ብድሆታት ኣሎ። ስለዚ ኣብዚ እውን ምልስ ኢልና ክንዝክሮም ጽቡቕ እዩ። ምዝካር ጥራይ እውን ዘይኮነ፣ ንሕጂ እውን መምሃሪ ክኸውን፣ እዞም ኣብ ሓርነታዊ ቃልሲ ዝነበሩ ይኹኑ፣ ዋላ ኣብዚ ዋርሳይ ይከኣሎ እውን፣ እዞም ዋርሳይ እውን ሕጂ ከዘንትዉ ክኽእሉ ኣለዎም። እቲ ታሪኽ ናይ መላእ ህዝቢ ኤርትራ ታሪኽ እዩ። ታሪኽ መስዋእቲ እዩ ናይ ኤርትራ ታሪኽ። እሞ ወዲ ኸረን፣ ከምዚ ክንከታተሎ ዝጸናሕና ኢና። ቀሊል ኣይኮነን፣ ታሪኽ እዩ ሓሊፉ ዘሎ ማለት እዩ። ብተደጋጋሚ እንሕልፎ መልእኽቲ ኸኣ ንሱ እዩ። ዋጂ ዮናስ፣ እንታይ መስለካ፣ ናይ በዓል መምህር ገረብርሃን ሕጂ ኣብዚ ክትገልጾ ዝጸናሕካ፣ መምህር ገረብርሃን ብሓቂ መምህር እዩ። ብልበይ እዛረበካ ዘለኹ፣ ኣነ ከጋንን ወይ ገለ ገለ ኢለ ኣይኮንኩን። መምህር ገረብርሃን ዕጉስ እዩ፣ ትዕግስተኛ እዩ፣ ጽን ኢሉ ሰማዓይ እዩ፣ ተረዳኣይ እዩ፣ ማዕሬና ስንክልና ዘለዎ እዩ። ዘይቀልዓለም እየ ዝብለካ ዘለኹ። ሓደ ስንኩል ክተስተናግዶ ወይ ንሓደ ስንኩል ኣብ ንክትሰምዖ ምስ ናይ ጥዑይ ዘሎ ጋግ በበይኑ እዩ ዮናስ ዓርከይ። ብዘይቀልዓለም እየ ዝብለካ ዘለኹ። ክልተ እግሩን ክልተ ዓይኑን ክልተ ኢዱን ገለ ተቖርጸ መጺኡ ኣረዲእካ ነዚ ሰብ እዚ እቲ ዝደልዮ ሓሳባት ሂብካ፣ እቲ ዝደልዮ ምኽሪ ሂብካ ንክተፋንዎ ዝካየድ ቃልሲ ዳብል ናይ ጥዑይ ምምሕዳር እዩ። ዳብል እየ ዝብሎ ነዚ ናይ ስንኩላን ምምሕዳር ማለት እየ። ብቐረባ ኸዓ ሓላፊኹም ስለ ዝኾነ። ንዕኡ እንድየ ዝገልጸልካ ዘለኹ። እቲ ሓላፍነት ሒዝዎ ዝነበረ ኩሎም እቶም ሓለፍቲ ዘለዉ ብዘይቀልዓለም ኣነ ኣዝየ ዘድንቖም። ብኸመይ እንተልካኒ ዮናስ፣ ንሕና ናይ ትሽዓተ ብሄራት ኢና፣ ናይ ሙሉእ ኤርትራ ኢና። ብዘይቀልዓለም ተጋደልቲ፣ ገዳይም ተጋደልቲ፣ መራሕቲ ሓይሊ፣ መራሕቲ በጠሎን ዝበጽሑ መንጎና ኣለዉ። ከምኡ ድማ ናይ ዋርሳይ ኣለዉ። ካብ ቀዳማይ ዙርያ ጀሚርካ ስጋዕ 15፣ 16 ዙርያ ኣለውና ምሳና ዘለዉ ዙራት ማለት እዩ። ዙራት እኳ ኣይሕዞን። ብሓፈሽኡ ግን ነዚ ኩሉ ክብደት ስንክልና፣ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ። ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ስንኩል እንታይ ኣድልዮ ንዓኻ ጠፋእካ ኣይኮነን ዮናስ። ስንኩል ማለት ምሕደሩ ኣዝዩ ገጅፍ እዩ። ስንኩል ክተመሓድር ተኮይንካ ሰለስተ ኣርባዕተ ናይ ዕፅፊ ጥዑይ ኢኻ ክተመሓድር ማለት እዩ። ሓደ እቲ ስንኩል ግድምና ኣለዎ፣ ፍልጠት ኣለዎ፣ ርእሲ ኣለዎ፣ ዋላ ሃልዎ ምስቲ ዝመፀ ቃንዛን ስቅያትን ብዙሕ ዓይነት ፋሲሊቲ እዩ ዘድልዮ። ነዚ ኣመሓዲርካ ንክትከይድ፣ ንከከም ገፁ ንሰብ ክተስተናግዶ ከለኻ ግን ካብኡ ዝዓቢ ሓላፍነት የለን። ብሓቂ ከዓ በዓል መምህር ገረብርሃን ብዘይቀል ዓለም ብሕማቅ ከይለዓልናዮም፣ ብሕማቅ ከይተቋየቁናዮም፣ ከይተፃረፍናዮም፣ ከይተሃሰሴና እዮም ከይዶም። ምክንያቱ ኩሉ ሰብ ይሰንቢዱ ብልበይ እየ ዝብለካ ዘለኹ። ርኢኸያ ካብቲ ቀብሪ ሽዑ ኩላ ስንኩል እያ ግልብጥ ኢላ መፅያ። ምክንያቱ ፍቅሪ እንተሊካ እዩ ሰብ ከምኡ ዝግልበጠካ ክትፈልጦ ዘለካ። ዘይቀል ዓለም ከዓ ክሳራ እዩ ንዓና ንስንኩላን። ምክንያቱ በዓል መምህር ገረብርሃን ዝምህሩኻ ኣመት ኣሎ፣ ዝህቡኻ ሓሳብ ከ ኣሎ። ትዕግስቲ ንባዕሉ፣ ትዕግስቲ ካብ መምህር ገረብርሃን ኢኻ ትመሃሮ። ተዓጊስካ ክትከይድ ከለኻ፣ ተዓጊስካ ንነገራት ብቐሊል ነገር ርኢኻ ክተመሓድር ከለኻ ካብኡ ዝዓቢ ጸጋ የለን እሞ ምስ ኩሎም ብጾቱ መንግስተ ሰማይ ይሃብ እብላኒ። እሞ ከምዚ ክንከታተሎ ጽናሕና ኢና። እዚ ብሕጽር ዝበለ ካብቶም ብኩሎም ዘይኮነ ገለ ካብቶም ብፍላይ ኣብ 2022 ዝተሰውኡ ሓርበኛታት ኢና ኣቕሪብና። ንመዘኻኸሪ ማለት እዩ። እቲ ቀንዲ ነጥብና ክንብሎ ንደሊ ዘለ ዋላ ዋርሳይ እውን ኣለዉ ዝተሰውኡ ማለት እዩ። ሕጂ እቲ ቀንዲ መልእኽትና ግን ከምዚ ክንብሎ ጸናሕና እዩ። እንታይ ኣሕሊፎም፣ እንታይ ኣዘንትዮም፣ እንታይ ተሪኾም። ኣብ ዝተፈላለዩ ኣጋጣሚታት ዝግበር ዋዕላታት ኣሎ። ናይ ሃማማተ ኣሎ፣ ናይ መንእሰያት ኣሎ፣ ኣብ ኤሪ ቲቪ ከምኡ መደባት ኣሎ፣ ኣብ ቴሌቪዥን ኣሎ፣ ኣብ ጋዜጣ ኣሎ። ስለዚ ከምቲ ዝድለ፣ ምክንያቱ ጽባሕ ንጎ እንተ ደኣ እቶም ኣብኡ ዝወዓሉ በብእዋኑ ሰባት ምዃኖም ስለ ዘይተርፍ ዝሓልፉ ኮይኖም፣ እቲ ክሓልፍ ዘይግብኦ ግን እቲ ኣዘንትዮሞ ዝሓልፉ እዩ። እዚ ንባዕሉ ሓደ ሰነድ ኢና ንገብር ዘለና ንሕና እውን። ስለዚ በዚ ኣጋጣሚ እዚ ንኩሎም ሃገራውያን ተቓለስቲ ሕጂ እውን ነዚ ክዕጠቕሉ ንእሽተይ ትበሃል ታሪክ የላን። ንኽስቶ በሎ፣ ንኽስቶ በላ እናበልካ ካብ ነፍስኻ እናግደልካ እቲ ታሪክ ብኸምኡ እቲ ዕምሪ ወዲ ሰብ ከዓ ሓፂር እዩ፣ እዚ ንሪኦ ዘለና እዩ። እወ። ዮናስ፣ እቲ እወ። ጅግንነትካ ዘይምግላጽ ሓንቲ ኣብ ሰውራ ዝነበረት ጉድለት ኣነ ንሳ ኮይና እያ ትስማዓኒ። ምክንያቱ ሓደ ሰብ ጅግንነቱ ክገልጽ ገለ ተፈቲኑ ዓዳኹ እዩ ዝበሃል። እወ። ከም በባህላ ማለት እየ። እዚ ፉፍ እዩ ትብል፣ እዚ ከምዚ፣ ከምዚ፣ ከምዚ። ሕጂ እንታይ ገይርልና ንዓና መሲልካ? እቲ ታሪኽና ብግቡእ፣ ብግቡእ ኩሉ ብሰንሰለት ተዓቂቡ፣ ተዓቂቡ፣ ተዓቂቡ ንወለዶ ከይከይድ ሃስያ ገይርልና። ብዘይ ከልዓለም። ዝኾነ ገዲም ተጋዳላይ፣ ዝኾነ ተጋዳላይ ይርኢ። ቃለ መጠይቕ ፍቓደኛ ዘይከውን ኣሎ። ሕጂ ኣብዚኣ እንድያ ትመጽእ ዘላ ወዲ ኸረን። ሃስያ መጽእ። ኣብዚኣ እንታይ ኣላ ምስለካ? ብዛዕባ ኣነ ጅግና ዝብል ተጋዳላይ ሰሚዕና ኣይንፈልጥን ኢና። የለን። የለን እኮ። ጅግንነቱ እኮ ኣይኮነን ዝዛረብ ዘሎ። እቲ ኣብ ባይታ ዝነበረ። እዎ። ብዛዕባ ነብሱ ጥራይ እኮ ኣይኮነ። ኣነ ተኩሰ፣ ኣነ ቀቲለ እዎ። ዝብል እኮ የለን። የለን። ሓባራዊ ግን ኣብ ጋንትኡ፣ ኣብቲ ንሱ ዝፈልጦ ከባቢ እንታይ ፍጻሜ ነይሩ ምንጋር እዎ። ግን እዎ። ምጅሃር ኣይኮነን። እዎ፣ ጽቡቕ እዩ። ታሪኽና እንድዩ። ታሪኽና እኮ እዩ። እዎ። ዋጋ ተኸፍሎ ምስ ዕድመ ናጽነት። ባንዳ ተረስዐ እዩ ዝኸይድ። ምስ ዕድመ ይርሳዕ፣ ይርሳዕ። ውዒልካ ሓዲርካ ኸዓ ሰብ ነባሪ ኣይኮነን። ይኸይድ። ስለዚ እዚ ከምዚ ምጅሃር ጌርካ ክቁጸር የብሉን። እዎ። ኣነ ሰሚዐ ኣይፈልጥን እየ ከምኡ ዝብል፣ ኣብዚ ኢንተርቪው ተጋዳሊት ይኹን ተጋዳላይ ይኹን ብዛዕባ ነብሶም ተዛሪቦም ሰሚዐ ኣይፈልጥን እየ። እዎ። እቲ ፍጻሜታት ኣብ ከም ኣሃዱ ባህሊ፣ ኣነ ንፈልጦም ኣለዉ ሕጂ ክንደይ ጀጋኑ። ኣብዚ ባን ታንክ ኣትዮ፣ ታንክ ቡምባ ዘእተዉ ኣለዉ። ተረዲእካ? ሕጂ ከምዚ ምጅሃር ይመስሎም። ሕጂ ከምዚ ኣታ ክስቶ ከምዚኣ እዚኣ ሲ፣ ክነራኽበካ፣ ምስ ዮናስ ነራኽበካ፣ ከምዚኣ ዘይትገልጻ፣ ዋዕ እብሉኻ። ከምዚ ዝጀሃሩ በቃ፣ ዘለዉ። ያ፣ ማስ ሜድያስ ንዓኹም እንዳወረ ክብሉኻ ገሊኦም። ንዓኹም ይብሉኻ፣ ከምዚ ዘይናቶም፣ ከምኡ ገብርዎ። ሕጂ እሱ ኣሎ እቲ ጸገም ንማለት እየ ዝብለካ ዘለኹ። እወ፣ ግን እዚ ክሕሰበሉ ዘለዎ እዩ። እወ፣ እዚ እሱ እዩ ትርስቱ። ብዛዕባ ጅግንነትካ ተዛረብ ኢሉ ጋዜጠኛ ኣይቀርቦን እዩ። ኣይቀርቦን። እንታይ ነይሩ ፍጻሜታት እዩ። ብዓብዩ እቲ ቃልሲ፣ ቃልሲ ህዝቢ ኤርትራ እዩ። እወ። እሞ፣ ንኹሎም፣ ከምዚ ንብሎ ዘለና ብተደጋጋሚ፣ እቲ ኣገዳሲ ነጥቢ፣ ሕጂ እውን ብተደጋጋሚ ዝበሃል ዘሎ ንሱ እዩ። 30 ዓመት ብረታዊ ቃልሲ ቀሊል ኣይኮነን። ኣብ ሓንቲ ኣሃዱ ጥራይ ዘጋጠመትሲ፣ ነዊሕ ግዜ ክትወስድ ትኽእል እያ። ወዲ ከረንስ ኣብታ ዝነበርካያ ኣሃዱ ጥራይ ከተዕልል። ብብዝሒ ክንሪኦ ከለና ኸኣ ክንደይ ታሪኽ ምኾነልና ነይሩ። ሕጂ ንስኻ ጽቡቕ ተበግሶ ወሲድካ ዘዘከርካዮ፣ ተካፍል ኣለኻ። ሕጂ ወዲ ከረን ኣብዚ ምሳና ሓደ እቲ ዕድመ ናህና እዩ። ባዕልኻ እውን ኣይመጻኻናን። ንስኻ ግን ታሪኽ፣ ታሪኽ ህዝቢ ኤርትራ ስለ ዝኾነ ክንደይ ነገር እዮም ካባኻ ተማሂርና ዘለና ማለት እዩ። ክንደይ ነገር እዩ። ስለዚ፣ ዕድመን ጥዕናን ንምነየልካ ወዲ ከረን። ኣሜን። እዛ ዝበልካያ ዓንቶይ ቀላል ነገር ኣይኮነትን። እዚ ማስ ሚድያ ንኹሉ ክፉት እዩ። እቲ ክዛረብ ድሌት ስለ ዘለዎ ይዛረብ ኣሎ ማለት ኣይኮነን። ከምኡ ኣይኮነን። ገሊኦም ከምኡ ዝሓስብዎ ኣለዉ። በዓል እከለ እንደለውኻ ኣብሉኻ። ኣነስ ናይ ኣብ ወፂእ ክዛረብ ኣይክእልን እየ። ዋ፣ ጅግንነት ክፍጽም፣ ኣብ ዓውዲ ኲናት ኮይኑ ክገጥም፣ ሕጹብ መዓንጣ ኮይኑ ምስ ጸላኢ ተረጋሪጉ፣ ዝመጸስ ካሜራ ትኸብደኒ እያ ክብል ከሎ፣ ወይ ኣብ ቅድሚ ሰብ ክዛረብ ክብል ከሎስ ከመይ ትርእዮ እዚ ወዲ ከረን? ናይ ብሓቂ ድዩ ከምኡ? ጌጋ እዩ። ከመይ ማለት እዩ እዚ? ኣነ ምናታይ ሕጂ እቲ ቅድም ኣነ ከምኡ ራእያ ነይሩኒ። እወ። እቲ ቅድም እዚ 95 94 ገለመለ በዓል ናጽነት እዛ ጋዜጠኛ ናትኩም 96 7 ነይሩ እዚ ኤክስፖ ገለ ትሓተኒ ፈቲና ኣብየያ ነይረ። እወ። ከምኡ ተኣቢ ሳሙኤል ገብረኣዶናይ ከምኡ ሓንቲ ግዜ፣ ጥቡቕ ዘሎ ርክብ ኣለና ምስኡ ክሓተኒ ገለ ፈቲኑ ገለ መለ ከምኡ ኣብየ ነይረ። ከምኡ ምሽ ኣሎ ኣብ ማስ ሜድያ እንድሕር ተራኢኻስ ኩሉ ሰብ ገለ ትጥምተካ ገለ ዓይነት ገለ ተእምሮኻ ከምኡ የፍርሃካ? ሳክት ከምኡ፣ ከምዚ መዛጅ ዘይህበካ ኮይኑ ይስምዓካ። ኣነ እኳ ደሓር ፈለማይ እኮ ብዙሕ ኣይደፈርኩን ነይረ እንተስተብሂልካለይ ዮናስ። ኣሃ። ደሓር እንዳለመድኩ፣ እንዳለመድኩ፣ እንዳለመድኩ። ሕጂ ዋላ ኣነ ሕጂ ኣናውሰር ኮይነ ደኣ ሰሪሐ ነይረ። ኣብ መድረኽ? ኣብ መድረኽ። እወ። ሕጂ ከምቲ ናይ ቀደም እስከ ኣናውሰር ደይብ ተትብለኒ ግን ቁሩብ ምሓፈርኩ ኮይኑ ይስምዓኒ። ሕፍረት ምጻልካ ከምዚ ኣሃ። እዩ ንማለት እዩ እምበር ክስታይ ኣይኮነን። ሕጂ ኣብ ርእሲ እቲ ዘረባኻ ግን ዮናስ ሓወይ ጽቡቕ ዘረባ እንዲኻ ኣልዒልካ። እወ። ኣብዚ ናይ ዓመት፣ ኩሉ ዓመት መጸ ኣብቲ መእተዊ ዝበልካዮ እዚ ዓመት መጸስ እንታይ ንዝክር ኢልካ። ዓመት መጸ፣ ሕጂ ንኣብነት ኣብዛ ዓመት እዚኣ ክንደይ ጀጋኑ ከይዶምና፣ ክንደይ ዓበይቲ መራሕቲ ሃይማኖት ከይዶምና፣ ብሓፈሽኡ ገምጊምናን ማለት እየ። ግን፣ ኣነ ብናተይ ከም ወዲ ከረን፣ መጠን፣ ዓለም ክትጭብጠኒ ይደልያን እየ፣ ክጭብጣ እምበር። ብዘይቀልዓለም እየ ዝብለካ ዘለኹ። ምኽንያቱ ዝኾነ ብስጭት፣ ኣነ እኳ ህዝቢ ዝፈትወኒ ዘሎ ንሱ እዩ። ሞራሉ ዘየውድቕ፣ እሳ እያ እታ ቀንዲ ንዓይ ተፍትወኒ እኮ። እምበር ሕልፊ ሰበይ ጽቡቕ ኮይኑ፣ ሕልፊ ሰበይ ዘረባ ተዛሪበ፣ ወይ ሕልፊ ሰበይ ቋንቁኛ ኣሊኒ ኣይኮነን። ከም ሓሳብ ግን ሕጂ እንታይ ምሓሰብኩ ዮናስ ዓርከይ፣ እንታይ ትሓስብ ተትብለኒ ከም ሰብ፣ ብዘይቀልዓለም እብለካ ኣለኹ። ኣነ ቀዳምነት ናይ ቀዳምነት ዝህቦ ህይወት ኣሎ። ህይወተይ እንታይ እዩ? መን እየ እኔ? እንታይ ከም ገበርኩ ብዛ ዓመት እዚኣ ትመጽእ ዘላ ናይ ዓመት ገምጋም። መንግስቲ ንባዕሉ እኳ ኣብ ኣርባዕተ እዩ ዝኸፍላ ንዓመት። ኣብ 3 ዓመት፣ ኣብ 3 ወርሒ፣ ብ3 ወርሒ ገምጋም እንዳገበረ እዩ ዝኸይድ። ወይ ከዓ ኣብ 4 ወርሒ፣ ብ4 ወርሒ፣ ብ4 ወርሒ ገምጋም እንዳገበሩ እዮም ዝኸዳ ኩሉ ናይ ኩሉ ዓለማት። እወ። ሕጂ ወላ ብ4 ወርሒስ እንታይ ገምጋም ምገበርኩ እብል ኣነ ጥምረት ምፈተኹ እኔ። ኣነ ጥምረት ብጣዕሚ እዩ ዘሐጉሰኒ። ምኽንያቱ ጥምረት ንኹሉ ዓወት ተምጽእ። ጥምረት ተሊካ ታሪኽ ክጸሓፍ እዩ። ጥምረት እንድሕር ሃልዩ ህይወት ኣሎ። ጥምረት ተልዩ ኸዓ ዓወት ኣሎ። ጥምረት ተልዩ ኸዓ ግስጋሰ ኣሎ፣ ምዕባለ ኣሎ። ሕጂ ብኸምኡ ስለ ዝርእዮ ኣነ፣ እቶም ተፋትሑ ዓም እንድሕር ተፋቲሕካ ንኣብነት ለብ ዝብል ግድን ናተይ ጉድለት ወላ ይሃሉ፣ ወላ ናተይ ጉድለት ኣይሃሉ፣ ጉድለታ ሸፊነ ምስ በዓልቲ ቤተይን ደቀይን ክተሓቋቆፍ እየ ኢሉ ሓደ መደብ ከውፅእ ከሎ ሓደ ሰብ ሕጂ ዓባይ ዓወት እያ እዚኣ። ንኣብነት ንስድርኡ ዘይድውል ኣሎ ብደገ። ኣብዛ ዓመት እዚኣስ፣ ዋ፣ ኣብዛ 3 ወርሕስ ነደይ ደዊለ ክረኽባ ወይ ንሓወይ፣ ወላ ተዃርዩ ይኸውን ኣይፍለጥኒ። ምስ ሓዉ ተዃርዩ ጸኒሑ ይኸውን። ዓመታት ኣሎ እምበር ወዲ ከረን። ወሎ። ንፈልጦ ኣሎ። ካብ ከምኡ ግን ንኹሉ ገዲፉ እስከ ደዊለ ንሓወይ ክረኽበ፣ ወላ ዕፀዎ እቲ ሓዉ። ተረዲእካ ኣሎ? ከምዚ ዓይነት እንተነተኣታቱ ኣብ ርእሲ እቲ ወልፍታት ማለት እየ። እቲ ወልፍታት ቆራፅነት እንዲ ዘድሊ፣ ዓመት ኣየድልን እዩ። መዓንጣ ኣለካ በተኽ ተኮይንካ ክትበትካ ኢኻ። ዓመት ኣይትፅበና። ኣይፅበን ኢኻ። ናይ ሰብኣይ እንድያ። ስብእነትካ እኳ እያ ተርኢ ወልፊ። ብተኽ። እወ። እወ፣ ሰብኣይ ተኾንካ ብተኽ። ክትበትካ፣ ሽጋራ እንታይ ድያ ዶ ክትገብረለይ ኢልካ ትድርብያ። መስተ እንታይ ክትገብረለይ ኢልካ ትገድፋ። እንታይ ዶ ትኾን? ጥዕና ኢኻ ክትወስኽ እምበር ትሓምም ዳ። ነቲ ጥዕና ምውሳድ ሕጂ ኣብ ሓኪም ካብ ክንዲ ምኻድ ነታ ሽጋራ ደርቢኻ ምሕዋይ እበልፅ እብል ኣነ። ሕጂ ብሓፈሽኡ ግን ከም ኤርትራውያን መጠን፣ ከም ኤርትራውያን ኣሕዋተይ እንታይ ምበልኩ መስለካ ዮናስ ዓርከይ? ዝያዳ ኣብቲ ፍቕራዊ ህይወት፣ ኣብ ዓመት መፀት ፍቕራዊ ህይወት ነብሶም ተድጉምጉሙ። ምሽ ነጋዳይ እንታይ ከሲበ፣ እንታይ ኣውፊረ፣ እንታይ እትየ ኢሉ ዝግምግም። እወ። ንሕና ከም ሰብ ከዓ ፍጡራት ኢና። ምስ መን ተባኢስና፣ ምስ መን ተዓሪቕና፣ ኣበይናይ ከይድና፣ እንታይ ከጌርና፣ ንሃገርና እንታይ ኣበርኪትና፣ ዋላ ኣይተበርክትና ሃገርካ እኮ ንሃገርካ ዘኪርካ እንተጣቂዕካላ ከማን እኮ እኹል እዩ። ኤርትራይ እንተ ኢልካያ ኣብ ልብኻ ተሒዝካያ ከማን እኮ ዝንቕንቐልካ የብልካ፣ እናሃካ እያ። ሓቀይ ዶ? ሕጂ ኣብ ከምዚታት ኣድህቦ። ሕጂ ንኣብነት እዞም ናይ ደገ 10 ዓመት ተገይሩ፣ ዋ፣ ንፈፅ ዘላ ዓመታ ግድን ዓደይ ክበፅሕ እየ። እዚኣ ከማን ንባዕላ እኳ መብፅሐ ክነግረካ። ህይወት እያ ንባዕላ። ኣብዚ መፂኡ ነቲ ናይ ካልእ ሃገር ኣብዚ ከስተምህር ከሎ ወይ ሓበሬታ ኣብ ነፍሲ ወከፍ ክልተ ሰለስተ ገዛ ክህብ ከሎ እቲ ሰብ እፈልጦ፣ እቲ ናይ ስደት ነገር እፈልጦ፣ እቲ ካብ ሃገርካ ወፂእካ ዘሎ ዘይምቹእነት እፈልጦ፣ ኣብ ሃገርካ ምስ ኣመፃእካ እንታይ ዓይነት መቐረት ኣለዎ እፈልጦ ንማለት እዩ። ሕጂ ኣብቲ መብፅዓ ናይ ስዋኣትና ኣብ ርእሲኡ እንከሎ ስዋኣትና ናይ መድረኽ ናይ መንገዲ ጉዕዞና ቀለስቲ ንሶም እዮም። ብኦም ኢና ንቕለስ። ብደይ ስዋኣት ዝቕለስ ይብልናን። ምኽንያቱ ኤርትራ ብስዋኣት ዝቖመት ብዕፅምትን ደምን ጀጋኑ ዝቖመት ሃገር ስለ ዝኾነት ግድን ኢና ንስዋኣትና መበገሲ ክንገብር እዩ ንማለት እየ ዮናስ ዓርከይ። ፅቡቕ። ሕጂ ፅቡቕ ኣርእስቲ ኢኻ ኣምፂእካ። ብፍላይ እዚ ሓዳር ምስ በልካ እንዲኻ ናብ ሃገር እወ። ሓዳር ጌርካ ማለት ውላድ ተፍሪ ኣለኻ፣ ንሳቶም ከዓ እቲ ሃገር ዝበሃል ከዓ እቲ ህዝቢ እዩ። ስለዚ ዝበልካ ቀሊል ነገር ኣይኮነን። ኣብ ጠባይ ከ፣ ኣብ ባህሪ፣ ኣብ ባህሪ ከ ከመይ? ሰብ ነብሱ ክግምግም ፅቡቕ እዩ። ኩሉ ስሙዝ ንኸይድ ማለት ኣይኮነን። ኣብ ባህርና ንሓርቕ፣ ንቁጣዕ፣ ንንፀርፅር፣ ዘይግበር እውን ንገብር ኢና። እወ። ህውኽ ዝኾነ ስጉምቲ ምውሳድ ኣሎ፣ ምብታኽ ኣሎ። እወ። ሕጂ ብዙሕ ፀገማት እዩ ዘሎ። ኣብ ባህሪ ኸ፣ ኣብ ባህሪ ዓሚ ከመይ ነይረ ኢልካ፣ እዚ ኣጋጣሚ እንድዩ፣ ዋላ ትማሊ ከመይ ነይረ ምባል እቲ ዝሓሸ እዩ። ግን ኣጋጣሚ ከመፀልካ፣ ሓድሽ ዓመት ክመፅእ ከሎ ከዓ ከም ኣምር ኣብቲ ኣእምሮኻ ሓድሽ ነገር እዩ ዝረኣየካ። ለውጢ ክገብር ኣለኒ። እወ። ሕጂ ኣብ ባህርየይ ከመይ ነይረ፣ ምስ ሰባት ዝነበረኒ ዝምድና፣ ኣብ ስራሕ፣ ምስ ደቀይ፣ ምስ በዓልቲ ቤተይ፣ ምስ ኣሕዋተይ፣ ኣብ ከምዚ ኸ ረእዮ። ብዙሓት ኣሎ፣ ያ፣ ያ፣ ገምጋም፣ ገምጋም ክበካ ዮናስ ዓወይ። እዚ ትብሎ ዘለኻ ሲ፣ ልዕሊ 16፣ 17 ሰባት ደው ኢሎም ለይ ኣብዛ ዝሓለፈ ሰሙን። ንነፍሲ ወከፍ ደንጉዮም ዝነበሩ ሓደ ብኸናዳ እዩ። ሕጂ ትማል ደው ኢሉ፣ ብኸናዳ ደው ኢሉ። እሶም ኣይደወሉን ቀንዮም ማለት እዩ። ናይ ኩሎም ናይ ኣሜሪካ ግን ሓደ ሽዱሽተ ሸውዓተ፣ ናይ ኤውሮጳ ከምኡ፣ ናይ ኣውስትራልያ ኩሎም ደው ኢሎም ለይ ርእየ እዮም። እንታይ ዓጊበ ንመሲልካ ዮናስ? ቀጽልዎ ወዲ ኸረ ንስኻን ዮናስን። ምኽንያቱ ኢሎም ኣብ መንጎ ሓዳር ዝነበረ እዚ ዘይምቅዳው ፍታሓት ብብዝሒ ዳርጋ ዘገም ኢሉ ኣሎ ብሉ። በብናቶም ማለት፣ በብናቶም ተኸታተልትና እዮም። እወ፣ ዝሓተትኮ። ንባዕሉ ኸዓ እቲ በረድ ምስ መፀ ኸዓ ዕረቑ እኳ እዮም። ከይፈተው ዓርቆም እዩ፣ እሱ በረድ ካብ ብሩኽ እኳ እቲ በረድ። እወ፣ ዛሕሊ። እወ፣ ባዕሉ። ተሓቋቑፍ። እወ፣ ኢሉ እኮ። ብሓፈሽኡ እንታይ ተሳሒበ ዮናስ ሓወይ? ብዘይ ቀልዓለም ንስኻን ዮናስን ድሮ ዓመትኩም ኮይኑ ኢሎም። ብዘይ ቀልዓለም እየ ዝብለካ። ሓቂ ዓመት ዓመትና መሊኡ። ዓመት ጌርና። ሕጂ እዚ ነፍሲ ቅትለት ከምቲ ቀደም የለን። ሓጊዙ ኣሎ። ብዘይ ቀልዓለም። ወላ ትፍትሕ ኣብ መንጎ ሓዳር ክርክር ቆይቓ፣ ዋዕ፣ ሓንቲ እንታይ ኢላሃኒ? በጃኻ ኢለካ፣ ናይ ወዲ ኸረን ተኸታተል ኢለ እየ ሓንቲ መዓልቲ። ካብታ ወዲ ስሒቕ ኢላ ትጋሸ። እስከ ናይ ወዲ ኸረን ተኸታተል በጃኻ ኢልካ፣ ኣይትባእሱ ብላ ኣሎ ኢላቶ። ተረዲእካ? ብዙሓት ይብሉኒ እዮም ንዓይ እውን። እብሉኻ ዶ? በዚ ንዓኻ ኣብ ኣፍካ ዝብሉኻ እንዲ ብእዝንኻ ንዓይ ካ ዝብሉኒ ኣለዉ። ወዲ ኸረን፣ ንዓና ኣብነት ኮይኑና እዩ፣ ተስፋ ኣስኒቑና እዩ፣ ብዘይጠቅም ነገር ንሓርቕን ንባሳጮን ዘየድሊ ስጉምቲ ንወስድ ዝነበርና። ህይወት ሲ ኣብ ርእሲ ከም ዘሎ፣ ከምቲ ስኻ እውን ኣብነት እንድዩ ናትካ ህይወት፣ ወዲ ኸረን፣ ሓፈሻዊ ህይወትካ ኣብነት እዩ ንኻልኦት። ተስፋ ንዝቖርፁ ተስፋ ከም ዘይቆርፁ፣ ኩሉ ነገር ምቕባል ከም ዘድሊ። ገሊኡ እኮ፣ ገሌና እኮ ብዘይትጠቅም ነገር ኢና ንዕንቀፍ፣ ተስፋ ንቆርፅ። ክሳዕ ህይወትካ ምሕላፍካ ኣሎ እኮ። ኣብኣ ትሰግር ሽዑ። እወ። ሕጂ ሲ ከምኡ ኣሎ። ሕጂ ንኣብነት ኣብ ምንቲ ምንታይ እዩ ገለ ሰባት ገለ ፀገም የጋጥሞም እሞ፣ ኣማውታ ከዓ ዓይነት ኣለዎ፣ ርእሰ ቅትለት ንባዕሉ። እንተኾነ ኣብኡ ክትኣቱ የብልካን፣ ናብ ርእሰ ቅትለት ዝመርሓካ መንገዲ ብኩሉ ክትዓፅዎ ክትክእል ኣለካ። ኣይኮነን ከዓ ሓዊ ነዲድካ ከዓ ኣሎ። ሕጂ እንታይ እዩ ሓዊ ገይሮም ነብሶም ዘቃፅሉ የጋጥመካ እዩ ሓሊፉ ትሰምዖ። ጌጋ እዩ። እዚ ሕጂ ካብቲ ፀገም ክገላገል ኢሉ ሓሲቡ ወይ ሓሲባ ትወስዶ ዘላ እያ። ዘይጠቅም እኮ እዩ ማሕበራዊ፣ ምስ ሰብኣያ ተባኢሳ ትኸውን፣ ምስ ሰበይቱ ትኸውን፣ ወይ ገለ ጎዲልዎ ኸውን፣ እዚ ኣሎ ፀገም። ሓዊ ነዲድካ ሽዑ ንሽዑ ከዓ ኣይመወትን እዩ ዝበዝሕ ግዜ። ኣብ ሕክምና ኢኻ ትኸይድ። ኣብኡ ትሕልፎ ስቃይ ረእዮ ሕጂ። ንዘይትጠቅም ነገር ብምኽሪ ክትሰግራን ክትሓልፋን ትኽእል ጉዳይሲ፣ ህይወትካ ክትሕልፍ ወሲንካዮ፣ ሓዊ ጌርካ ቃፂልካ ነብስኻ ኡይ ኢልካ ረድኣ ረኺብካ፣ ተሃሲኻ ግን ኣለኻ። ሓዊ ሓዊ እዩ። ኣብ ሆስፒታል ዝዕቀቡ ኣለዉ፣ ኣነ ዝፈልጥ። ብዘይጠቅም እኮ እዩ። ሓደ ሓደ ግዜ ክነግሩኻ ከለውስ እንታይ ጠንቂ ክትብሎም ከለኻስ፣ ኖ፣ ከምዚ ስለ ዝበለኒ፣ ከምዚ ስለ ዝበልክዋ፣ እዚ ስለ ሓሳቡ ደይሰመረሉ፣ ወይ እዚ ኢሉ ይዓብጥዋ እዮም፣ ይዓብጥዋ እዮም ዮናስ፣ ኣይትእመን። ይዓብጥዋ እዮም። ነውፂ እኮ ካብ ውሽጢ እዩ ዝጅምር። ቅሳነት ኸልኣካ። እወ፣ ካብ ውሽጢ። ኣነ ዮናስ፣ ኣነ ዮናስ፣ እንድሕር ከም ዮናስ ዮናስ ኢለ ዘይኣሚነልካ፣ ደው ክብል ኣብ ቅድሜኻ ኣይክእልን እየ። ወላ እስኻ ኣይትፍረኒ ማለት እዩ። ካባኻ ክርሕቕ ጥራሕ እደሊ። ምኽንያቱ ኣይተቐበልኮ፣ ንኣእምሮይ ዘይተቐበሎ ነገር ኣሎ። እስኻ ኣብ ዓለም እንታይ ኣሎ? ዓለም እኮ ብዘለዉ መራሕቲ እያ ትናወፅ ዘላ። ብሓቂ። ብዞም ዘለዉ ናይ ዓለም መራሕቲ ብኦም እያ ትናወፅ። ካብ ፑቲን ጀሚርካ፣ ኣሜሪካ ኺድ፣ ሓደ ኺድ፣ ሓደ ኺድ። እስከ ኮፍ ኢልና ጉዳይና ንፍታሕ ተድብሉ፣ ትናወፅ ድያ? ኣይትናወፅን። ኣምላኽ እኮ ኮፍ ቢሉ እዩ ሰሪሕዋ። ወላ ሓንቲ ምንዋፅ የብላን ክነግረካ። ውልቀ ሰብ ከዓ ከምኣ ማዕበል እያ። ኣነ ውልቂ ኮይነ ኣብ ኤርትራ ፅቡቅ ነበር ነይረ ኸውን። ወላ ሓንቲ ፀገም የብለይን። ምስ ዮናስ ዕልል፣ ምስ ወዲ ኸረን ዕልል፣ ምስ ገለ ዕልል። ኣብ ደገ ኸይድ፣ ኣብ ዕፁው ገዛ ኸውን። ኩሉ መሬት ይፅልምተኒ። ሓፂር ገብሮ። ክላእ፣ ኣብዚ መፂአ ቁም ነገር ካብ ዘይገበርኩ ደይምንባር ይሕሸኒ ኢሉ ይውስን። ይውፆ ነቲ ነብሱ ባዕሉ፣ ባዕሉ፣ ባዕሉ። እወ፣ ሰኣን ምኽሪ። እንድሕር ኢድ ሂብካ፣ እግሪ ሂብካ፣ ዓይኒ ሂብካ፣ ኩሉ ተህዋሳትካ ኣልዩ፣ እንታይ ፀገም ኣለካ? ዋላ ሙዚቃ ሰሚዕካ እኳ ትድቅስ ኢኻ። ትድቅስ ኢኻ። ነብስና ከም ትገበርናየ። ነብስና ኣነ ክቐትል እየ፣ ንክስቶ ቆትለ እየ ኢለ እንድሕር ሓሲበ እየ፣ ቆትለ እየ። ምክንያቱ እታ ክፋእ ሓሲበ እያ እንዲ። ደሓር ምስ ቀተልኮ ጠዋል እተሓስ። ቅድሚ ምቕታሉ ግን ኣነ ሚን እየ። ሚን እየ። ኣነ እኮ ከም ዮናስ ብልበ እየ ዝብለካ ዘለኹ፣ ሽግርካ እንድሕር ዘይትርስዕ ኮይንካ፣ ሽግር ክገድፈካ ኢልካ ከይትሓስቦ። ኣይገድፈካን። እስኻ ኢኻ ትእለየሉ። እስኻ ትእለዎ ካብቲ ሽግር። ኣነ ሕጂ ኣካለ ጎደሎ ምዃነይ ኣይሓስባን እየ ነብሰይ። ቆራፅ ምዃነይ እንታይ ኢለ እምና? ተቐቢልካዮ። ኣይእምናን እየ እምበር። እወ፣ እወ። እንድሕር እሚነያ እታ ቆራፅ ኢለ እንድሕር እሚነያ እኳ ክትኣብየኒ እያ ምርጋፅ። እወ፣ ፀገም እዩ። ባዕላ ነብስና ርግምቲ እያ፣ ክትፈራረድ እያ። ብሓቂ። ምሽ ታኒካ ኳሕ ተኢሉ ገጥ ትብል ባዕላ። እወ፣ እወ። ትነፍፅ ንላዕሊ ገፃ። እወ። መልእኽቲ ትበካ ኣላ እኮ። ኣነ እየ በላ። ኣነ ሰብኣይ እየ ትብላ ንነብስኻ። ብዙሓት ሕጂ ብሓደጋ ማኪና ፓራላይዝ ዝኾኑ፣ ብሽኮርያ እግሮም ይቑረፁ፣ ቀጥታ ተስፋ ቆርፁ። ጌጋ። ስለምንታይ? ሓንቲ እግርኻ ተቖሪፅካ እንታይ ትኸውን? እንታይ ትኸውን? እሞ ኸ ኩዕሶ ትፃወተሉ ዲኻ ኣብቲ ዘለኻ ዕድመኸ? እወ። ኣይፃወትና ኣብ ኣለኻ ወፂእካ፣ ካብ ኩዕሶ ወፂእካ፣ ካብ ኩሉ ወፂእካ። እንታይ ደኣ ኢኻ ተድሊ ንስኻ? ንስኻ መን ኢኻ? ኮፍ ኢልካ ከተመሓድር ኣይትኽእልን ዲኻ? ኮፍ ኢልካ ክትሰርሕ ኣይትኽእልን ዲኻ ኢልካ ነብስኻ ክትእምና ኣለካ እኮ። ብሓቂ። ሕጂ ምስ ገንዘቦም፣ ምስ ገለ መሊኦም፣ ምስ ገለ መሊኦም ከለዉ ተመስገን ክንዲ ምባል እንታይ ገብሩ? ነዚ ሓንቲ ፃብዕቶም ተቖሪፃ ብኣ ክዛረቡ ውዕሉ። እዚኣ ፃብዕትኻ እዚኣ እንድሕር ብኣ ትዛረብ ኮይንካ ነዚአን ሰለስተ ክትወስደን እያ። ክትማልአን እያ። ካብ ምምላእ ኣሜን ኢልካ ምቕባል። ኣሜን ኢልና ስለ ተቐበልና ከዓ ክትበልፅ ዮናስ ትነብር ኣለኻ ህይወትካ። ምንባር ጥራሕ ዘይኮነ፣ እወ። እቲ ዝበለፀ ህይወት እየ ዝነብር ኣነ። ሕጉስ ህይወት እየ ዝነብር። ብሓቂ። እንጀራ ኣይኮነን እኳ ዘንብር። ወይ ከምዚ ገለመለ ብልዒ ወይ መጋየፂ መኪና ኣይኮነን ዘንብር ክነግረካ። ዘንብር እንታይ ሓጎስ እዩ። ውሽጢ ንነብስኻ ኣብ ውሽጢ ሓጎስ ክትፈጥረላ ከለኻ ካብኡ ዝዓቢ ፀጋ የለን ኣነ ክነግረካ። ተረዲእካና? ምኽንያቱ ዋላ እቲ ዝርእየካ ሰብ እዩ ዝስዕበካ እኮ ሕጉስ ተኾይንካ። ኣነ ክንደይ ሰብ እከቡ ናባይ ሕጉስ ስለ ዝኾንኩ እዩ እምበር ምን ዝብል ተለኹ መን ኣቕርበካ? ክላዚ ምን ኢሉ መፂኡ እዮም ዝብሉኻና። ሕጂ ነብስና ከም ዝገበርናዮ ስለ ዝኾነ ዓመት መፀት እንዶ ንሕድሳ። ከምዚ ገዛ ዓመት መፀ ቦያ ትለኽዮ ምሽ ሕብሪ ደስ ዝብለካ። ከምኡ ሕድሶ ንነብስኻ ገምግማ። ምስ ገምገምካያ ሕጉስ ሓዳር ዘይብሉ ሓዳር ክገብር እየ ኣብዚ ዓመት እዚኣ ይበል። ካልኣይተይ ንዓይ ትመስል ከምፅእ እየ ይበል። ይግበር። እንተ ኣብያቶ ካልእ ካልኣይቲ የምፅእ። ይፈትን፣ ይቐፅል። ንዕኡ ትኸውን ተልዕል ክትመፆ እያ። ምስኡ ትሰማማዕ ክረክብ እዩ። ህይወቱ ከዓ ክመርሕ እዩ ማለት እዩ እምበር እንታይ ኣብ ዓለም ደኣ እማ ኩሉ ተቐሪቡ ኣሎ። ሃብቲ ተቐሪቡ ኣሎ፣ ገንዘብ ተቐሪቡ ኣሎ፣ እንጀራ ተቐሪቡ ኣሎ። ኣብ ዓለም ማለት እየ። ህውከት ተቐሪቡ ኣሎ፣ ስንክልና ተቐሪቡ ኣሎ፣ ሞት ተቐሪቡ ኣሎ፣ ኩሉ ኣሎ እኮ። ኣብ ዝመረፅካ እኮ ክትዓልብ ትኽእል ኢኻ። ነቲ ሃብቲ ኢኻ ክትረኽቦ ዘይትኽእል እምበር ነቲ ክፉእ ነገር ኣብ ቅድሜኻ ኣሎ። ነብስኻ ንምቕታል ኣብዚኣ ቀረባ ኣላ። ግን ትኸዳ ዶ? ይብልካ ኣይጠቅምን ኢኻ፣ ኣይሰብኣይን ኢኻ ማለት ናብ ገፅካ ኣይትኺድ። ንስኻ ትኸዶ መን ኢኻ? ኣበይ ናይ ደረጃ እንታይ ንሃገረይ ንህዝበይ ንብፆተይ ንኣዝማደይ ንሰሪሐ ክኸይድ እየ። ኣነ ጥዑይ እየ። ትርዳእ ኣለኻ ዶ? ኣነ ጥዑይ እየ። ኣነ ከም ኣድሓኖም ከም ወዲ ኸረን ጥዑይ እየ እንተ ኢለ እንተ ፀኒሐ ዋ ኣብኡ ከላ ብኦቶማቲክ ዕውር ዝዝውራ ማኪና ክትመፅእ እያ። እንድሕር ኣደብ ገይረ ፀኒሐ ማለት እዩ። ተረዲእካ? ኣብ ሰማይ እኳ ኢሎም ኸዓ ባዕላ ትኸይድ እያ ኢሎማ ነፋሪት። እቲ ክትስእ ከላ እያ ኣይተሰቐልናያን እምበር ኣብ ላዕሊ ምስ ተሰቕሉ ኢሎም ኸዓ ዮናስ ዓርከይ። ወላ ድቁስ እዮም ኢሎም እቶም ፓይሎት። ስቕ ኢላ ትኸይድ። ርእየት ዓለም ነው። እዚኦም እኳ ደቂሶም ኣብ ላዕሊ እንዳኸዱ እንታይ ዘጨንቕ ኣለካ ኣብ መሬት ኮይንካ? ደሓር ኣነ እንታይ ዝኾነ ነብስና ርጉም እንዲ ፍታሕ ከሎ እኮ እወ፣ ኢኻ። ነብስና ርጉም እየና። ነብሲ ተካል እንድያ ክትባሳጮ እንድሕር ጀሚራ ወይ ዘስሕቐካ ወይ ጥዑም ዘዕልለካ ሰብ ድለ። ዘይቀልዓለም እየ ዝብለካ ዘለኹ። ነውፂ ዝፈጥር ሕጂ ኣብ ተናዊፅካ ከለኻ ዝምዕደካ ሰብ ቁናዕ ኣይኮነን። ተናዊፁ ከሎ ሰብ ኣይትምዓዶ። ምስ ረገአ። እንድሕር ተናዊፁ ከሎ ነምዒትካ እያ መሊስካ እንዲኻ ትውስኾ ዘለኻ። ክብለካ እዩ። መሊሱ ክበኣስ እዩ። ካብ ከምኡ ሕጂ ተፈሲሁ ከሎ ኣልግብ ተብለሉ። ዋዛ ምሲልካ ኣልግብ ተብለሉ። ፅቡቕ። ወዲ ኸረን ኣዚና ነመስግን። ዓቢ መልእኽቲ ኢኻ ተሕልፍ ዘለኻ። ካባኻ ዝተምሃሩ ብዙሓት ከም ዘለዉ ካብቲ ሓፈሻዊ ናትካ ህይወት እውን ኣብዚ ብቴሌፎን እውን ይነግሩና እዮም። ብዙሕ ተማሂርና፣ ብዙሕ ከሲብናሉ ኢና ንወዲ ኸረን፣ ህይወቶም ዘመዓራረዩ ኣለውን ብዙሓት። ሕጂ ኣብ መወዳእታ ግን ብፍላይ ኣብ ደገ ዘለዉ ዜጋታትና ኣብ ውሽጢ ሃገር ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ሃገር ዘሎን ኣብ ደገ ዘሎን እቲ ህይወት ሓደ ኣይኮነን። ኣብዚ ብሓንሳእ ስለ ዘለኻ ትመኻኸር፣ ሓሳብካ ትገልጽ፣ ትራኸብ፣ ቀጻሊ ማሕበራዊ ህይወት ኣሎ። ብፍላይ ኣብዛ 2023 ክንሰምዓ ዘይንደሊ ኣብ ባቡር ኣትዩ ከምዚ ኮይኑ ጸዲፉ ካብ ላዕሊ ርእሰ ቅትለት ፈጺሙ እዚ ዝበሃል ነገር ከም ኤርትራውያን እዚ ከይድገም ኣብዚ 2023። እዋ። ዋላ ሰበይቱ ቀቲሉ ከማን ኣይጽቡቕን። እወ፣ ዋላ ንስኻ ዝኸፍአ የማነይቲ እዛ ኢዱ ማለት። ምቅትታል ንኻልእ ይኹን ካብ ትቐትል ንነብስኻ። ምፍታሕ። ላላ። እዚኣ ከም ምኽሪ እውን ጽቡቕ ኣለኻ እንዲኻ። ላላ፣ ካብታ ምቕታል እቲኣ ትበልጽ። ምፍታሕ ምእላይ። ዘይኮነ ንግዚኡ ቁሩብ ምእላይ። ተፈላሊኻ ምጽናሕ። ምእላይ። ዋላ ኣብ ካልእ ዓዲ ትርሕቕ። እዋ። ርሒቕካ ምሽ ትጸንሕ፣ እዋ። ሽዑ ክትናፍቓ ኢኻ ባዕልኻ። ሕጊ እኮ ኣለኻ፣ እዋ። ወዲ ኸረን። ሕጊ እውን ኣሎ እኮ። ኣብዚ፣ ኣብ ዝኾነ ቦታ ሕጊ ኣሎ። ተራ በዓልቲ ቤቱ በዲላ ኮይና ወይ ንሱ በዲልዋ ኮይኑ ሕጊ ኣሎ። ሰባት እውን ኣለዉ ከቀራርቡኻ ዝኽእሉ ኤርትራውያን እውን ኣለዉ እንድዮም። ስለዚ ፍታሕ እንከለዎ ሓደ ነገር ከም ዘይፍታሕ ጌርካ ብፍላይ እዚ ምቕታልን ነብስኻ ምጥፋእን ዝበሃል ኣብ 2023 ከይንሰምዓ እዚኣ። እወ። እወ፣ እዚኣ ከይትስማዕ። እሞ በዚ ኣጋጣሚ ጽቡቕ ኣርእስቲ ኣልዒልና ክንከውን ተስፋ ንገብር። ተኸታተልትና እውን ፈትዮም ምኾኑ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ብምኽንያት ሓድሽ ዓመት 2023 ዘልዓልናዮ ፍሉይ ትሕዝቶ ኣብዚ ንዛዝም ኣለና። ዓመተ ፍቕሪ፣ ራህዋ፣ ራህዋ፣ ቅሳነት፣ ምትሕቑቓፍ ይግበረልና እናበልና ንሰናበት ኣለና። ርሑስ ሓድሽ ዓመት ንኹልና። ይቐንየልና። ኣሜን።